ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ኣብ ዶባት ሱዳንን ኢትዮጵያን ዝተወልዐ ኲናት ዝምልከት ዘሎ ሓበሬታ፣ ብዛዕባ እቲ ሱዳን ዘሕለፈቶ መጠንቀቕታ ብወገን መንግስቲ ኢትዮጵያ ዝወፀ መግለጺ፣ መንግስቲ ፌደራል ኢትዮጵያ ምስ መንግስቲ ትግራይ ዘተ ሰላም ከካይድ ምዃኑ ዘውፅኦ ሓድሽ መግለጺ፣ ዕጡቓት ደቡብ ሱዳን ናይ ዕዳን ኣከባቢ ኢትዮጵያ ምቁጽጻሮም፣ ኣብ ባህር ዳር ዝተገብረ ሰላማዊ ሰልፍን ሩስያ ዕዳኣ ምኽፋል ምጽጋማን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሰሜን ኢትዮጵያ ንዘጋጥም ዘሎ ቅልውላው ሕብረት ኣፍሪቃ ዘማእከሎ ሰላማዊ ፍታሕ ንምርካብ ወሲኑ ከም ዘሎ ሰልፊ ብልጽግና ኣፍሊጡ። ሰልፊ ብልጽግና ዝሓለፈ ሰሙን ዝገበሮ ኣኼባ ፈጻሚትን ማእከላይን ኮሚቴታቱ ስዒቡ ኣብ ሰሜን ኢትዮጵያ ዝካየድ ዘሎ ኲናትን ካልእ እዋናዊ ጉዳያትን ውሳነታት ከም ዘሕለፈሉ ገሊጹ ኣሎ። ምክትል ፕሬዚደንት እቲ ሰልፊ ኣደም ፈራሕን ሚኒስተር ፍትሒ ኢትዮጵያን ኣባል ማእከላይ ኮሚቴ እቲ ውድብን ዶክተር ጊደዎን ዲሚጥሮስ ኣብ ዘውፅዎ መግለጺ፣ ኣብ ትግራይ ዘሎ ኩነታት ሰላማዊ ፍታሕ ንምርካብ ውሳነ ከም ዝሓለፈ እዮም ሓቢሮም። ብመሰረት ሓበሬታ ሚኒስተር ፍትሒ ጊደዎን ዲሚጥሮስ፣ እቲ ሰልፊ እቲ ዘተ ሰላም ቅዋምን መሰረታዊ ረብሓታት እቲ ሃገርን ብዘኽብር ኣገባብ ክካየድ፣ እቲ መስርሕ ድማ ብሕብረት ኣፍሪቃ ክምራሕ ከም ዘለዎ ወሲኑ ኣሎ ኢሉ። ቅድሚ ሒደት ሰሙናት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ባይቶ ተወከልቲ ህዝቢ ኢትዮጵያ መደረ ኣብ ዘስምዓሉ እዋን፣ መንግስቲ እቲ ኲናት ብሰላም ከብቅዕ ተገዳስነት ከም ዘለዎ ገሊጹ ነይሩ እዩ። ኣብቲ እዋን ከኣ ብወገን ትግራይ ኣብ ዝወፀ መግለጺ፣ እቲ ዘተ ብመንግስቲ ኬንያ ተመሪሑ ሕብረት ኣፍሪቃ፣ ውድብ ሕቡራት ሃገራት፣ ሕቡራት መንግስታት ኣሜሪካ፣ ሕቡራት ኢማራት ዓረብን ክሳተፍዎ ሕቶ ቀሪቡ ነይሩ እዩ። ሕጂ ሰልፊ ብልጽግና ኣብ ዘውፅኦ መግለጺ ከኣ፣ ነቲ ን20 ኣዋርሒ ዝጸንሐ ኲናት ብሰላማዊ መንገዲ ንምቁራጽ ዝግበር ጻዕርታት ቀዳምነት ከም ዝህቦ ሓቢሩ ኣሎ። ብተወሳኺ ላዕለዎት ኮሚቴታት እቲ ሰልፊ ኣብ ሰላም፣ ጸጥታ፣ ፖለቲካ፣ ቆጠባ፣ ማሕበራዊ ርክብን ወጻእን ካልእ ጉዳያትን እቲ ሃገር ከም ዝተዘራረቡ ውሳነ ከም ዘሕለፉን ሰበስልጣን እቲ ውድብ ገሊጾም። ምስዚ ብዝተሓሓዝ ድማ ኣብቲ ሎሚ ንመንግስታዊት ማዕከን ዜና ዝተዋሃበ መግለጺ፣ ምክትል ፕሬዚደንት እቲ ሰልፊ ኣደም ፈራሕ፣ ሓይልታት ጸጥታ ኣብ ቀረባ እዋን ኣብ ልዕሊ ንጹሃት ኢትዮጵያውያን ገበን ንዝፈጸሙ ብርክት ዝበሉ ኣሸበርቲ ንምእላይ ስርሒት ምኽባር ሕጊ ኣካይዶም እዮም ድሕሪ ምባል፣ ብማእከላይን ፈጻሚትን ሽማግለታት እቲ ውድብ ብዝተቐመጠ ኣንፈት መሰረት እቲ ስጉምቲ ጌና ክሕይል ኢሉ። ኣባላት ማእከላይን ፈጻሚት ስራሕን እቲ ውድብ ብዕለት 22ን 25ን ሰነን ኣኼባኦም ዘካየዱ ኮይኖም፣ ብዕለት 22 ሰነ ፈጻሚ ሽማግለ ኣብ ልዕሊ ሰላማውያን ሰባት መጥቃዕቲ ፈጺሞም ተባሂሎም ዝኽሰሱ ኣብቲ ሃገር ዝርከቡ ዕጡቓት ጉጅለታት ዝውሰዱ ዘለዉ ስጉምታት ምኽባር ሕጊ ንምሕያል ኣንፈታት ከም ዘቐመጠ ገሊጹ ነይሩ እዩ። ሚኒስትሪ ወጻኢ ጉዳያት ኢትዮጵያ ኣብ መንጎ ሰራዊት ሱዳንን ምልሻታት ኢትዮጵያን ድሕሪ ዝተገብረ ኲናት ብዘጋጠመ ናይ ህይወት ክሳራ ሓዘን ከም ዝስምዖ ብምግላጽ፣ ብዛዕባ እቲ ሱዳን ዝተማረኹ ሰራዊተይ ተቐቲሎም ብምባል ሕነ ከም እትፈዲ ዘውጻቶ መግለጺ ኣመልኪቱ መግለጺ ኣውጺኡ። ከም ዝፍለጥ ሱዳን ሸውዓተ ኣባላት ሰራዊታን ሓደ ሲቪል ዜጋኣን ብወገን ኢትዮጵያ ተታሒዞም ድሕሪ ምጽናሕ ተቐቲሎም ንህዝቢ ንምርኢት ቀሪቦም ብምባል ክሲ ክተቕርብ እንከላ፣ ነዚ ኸኣ ሸለል ኢላ ከም ዘይትሓልፎ እያ ሓቢራ ነይራ። ሚኒስትሪ ወጻኢ ጉዳያት ኢትዮጵያ ኣውጺኡ ኣብ ዘሎ መግለጺ ኸኣ፣ እቲ ፍጻመ ህወሓት ዝድግፎም ናይ ሰራዊት ሱዳን ኣሃዱታት ድሕሪ ዘካየድዎ ወራር ኣብ ውሽጢ መሬት ኢትዮጵያ ዝተፈጸመ እዩ ብምባል ንህወሓት ናብዚ ጉዳይ ብምእታው ክኸስስ ተሰሚዑ ኣሎ። እዚ ሚኒስትሪ ብተወሳኺ ነዚ ፍጻመ ዘበገሰ ኣሃዱ ሰራዊት ሱዳን ክኸውን እንከሎ፣ ናብ ዶብ ኢትዮጵያ ሰጊሩ ነቲ ኩነታት ከም ዘለዓዓሎን፣ ኢትዮጵያ ኸኣ ነቶም ብዘይፍትሓዊ መንገዲ ንኢትዮጵያ ወቐሳ ዘቐመጡ ሓይልታት ምክልኻል ሱዳን ነቲ ፍጻመ ብጌጋ ምቕራቦም ፈጺማ ከም እትነጽጎን፣ መንግስቲ ሱዳን ከኣ ካብ ዝኾነ ይኹን ነቲ ፍጻመ ዘጋድድ ተግባራት ክቑጠብ ተስፋ ከም ዘለዋን ሓቢራ ኣላ። መንግስቲ ኢትዮጵያ እቲ ፍጻመ ነቲ ኣብ መንጎ ህዝብታት ሱዳንን ኢትዮጵያን ሱር ዝሰደደ ዝምድና ንምድኻም ኮነ ኢልካ ዝተሓንጸጸን፣ ኣብ ርእሲኡ ድማ እቲ ፍጻመ ንኢትዮጵያ ካብ መንገዲ ሰላምን ልምዓትን ንምእላይ ዝተዳለወ እዩ ዝብል እምነት ከም ዘለዎ ድሕሪ ምግላጽ፣ እቲ መንግስቲ ኣብ መንጎ ክልቲአን ሃገራት ዘሎ ፍልልያት ብሰላም ክፍታሕ ድልየት ከም ዘለዎ ሓቢሩ። ከም ዝፍለጥ ኣብ መንጎ እዘን ክልተ ጎረባብቲ ሃገራት ኣብ ዝሓለፈ ቀረባ እዋን ብሰንኪ እቲ ልሙዕ ዶባዊ ከባቢታት ኣልፋሸቓ ሕልፍ ኢልካ ወተሃደራዊ ግጭት ክኣትዋ ዝተረኣየ ኮይነን፣ ሕጂ ኸኣ ብሚኒስትሪ ወጻኢ ጉዳያት ሱዳን ኣብ ዝወጸ ሓበሬታ እቶም ሰባት ብ22 ሰነ ኣብ መሬት ሱዳን ተታሒዞም ናብ ኢትዮጵያ ተወሲዶም ኣብኡ ተቐቲሎም እዩ ዝብል። ብመሰረት ሓደ ወተሃደራዊ በዓል ስልጣን ሱዳን ድማ እቶም ወተሃደራት ኣብ ጥቓ እቲ ኣከራኻሪ ዝኾነ ከባቢ ኣልፋሸቓ ኣብ ዝርከብ ዶባዊ ዞባ እዮም ተታሒዞም እዩ ዝብል። መንግስቲ ሱዳን ንኣምባሳደር ኢትዮጵያ ኣብ ካርቱም ክጽውዖ እንከሎ፣ ናይ ገዛእ ርእሱ ኣምባሳደር ድማ ካብ ኣዲስ ኣበባ ንምምኽኻር ከም ዝመለሶ፣ ብተወሳኺ ድማ ናብ ባይቶ ጸጥታ ሱዳን ጥርዓን ክተቕርብ ኣብ ምድላው ከም ዘላን ተሓቢሩ ኣሎ። ሰራዊት ሱዳን ትማሊ ሰንበት ኣጋ ምሸት ኢትዮጵያ ነቶም ሬሳታት ኣብ ቅድሚ ህዝቢ ኣሪኣቶም ክብል ክኸስስ እንከሎ፣ እንከሎ፣ ንኹሉ ሕግታትን ልምድታትን ኲናት ኣህጉራዊ ሰብኣዊ ሕግን ብዝጻረር ተግባር ሰራዊት ኢትዮጵያ ሸውዓተ ወተሃደራት ሱዳን ምሩኻት ዝነበሩ ሓደ ዜጋን ቀቲሉ ብምባል፣ እዚ ብድዐ ዝመልኦ ተግባር ብዘይ መልሲ ኣይሓልፍን እዩ ክብል መጠንቀቕታ ዘሕለፈ ኮይኑ፣ ሎሚ ኣማስዩ ኣብ ዝተዘርግሐ ዜናታት ከኣ ኣብ መንጎ ሰራዊት ሱዳንን ኢትዮጵያን ኣብ ከባቢ ገለ ዓልባን ዝበሃል ከባቢ ግጭት ከም ዝተወልዐ፣ ሰራዊት ሱዳን ከኣ ኣብ በርከት ኑሬን ዝበሃል ቦታ ኣብ ልዕሊ ዘለዉ ሰራዊት ኢትዮጵያ ደብዳብ ከም ዝፈጸመ ተገሊጹ ኣሎ። ማዕከን ዜና ኣልዓረብያ ዘርጊሓቶ ኣብ ዘላ ሓበሬታ ከኣ፣ ድሕሪ እዚ ብሰራዊት ሱዳን ተገይሩ ዘሎ መጥቃዕቲ፣ ሰራዊት ሱዳን ኣብ ኣልፋሸቃ ኣልሱቕራ ተባሂሉ ዝጽዋዕ ከባቢ እትርከብ በረኸት እትበሃል ቦታ ተቖጻጺሩ ምህላዉ ሓቢራ። ብዛዕባ እዚ ሕጂ ደብዳብ ከቢድ ብረት ዘሰነዮ ተኻይዱ ዘሎ ኲናት ዝምልከት ብወገን መንግስቲ ኢትዮጵያ ዝወጸ መግለጺ የለን። ካልእ ምስ ኣብ ዶባት ኢትዮጵያ ዝረአ ዘሎ ግጭት ከኣ ኣብ ደቡብ ሱዳን ዝንቀሳቐሱ ዕጡቓት ጉጅለታት ኣብቲ ደቡብ ሱዳንን ኢትዮጵያን ዘዳውብ ደቡባዊ ምዕራብ ኢትዮጵያ 170 ኪሎ ሜተር ናብ ውሽጢ መሬት ኢትዮጵያ ብምእታው ንሓደ ወርቂ ዝዕደነሉ ከባቢ ከም ዝተቖጻጸሩ ኣብ ኢትዮጵያ እትሕተም ጋዜጣ ሪፖርተር ገሊጻ። እታ ጋዜጣ ኣብ ጽሑፋ፣ እቶም ዕጡቓት ነቲ 150 ኪሎ ሜተር ንውሽጢ መሬት ኢትዮጵያ ኣቐዲሞም ተቖጻጺሮሞ ከም ዝጸንሑ፣ ሕጂ ግና 20 ኪሎ ሜተር ወሲኾም ወርቂ ዝዕደነሉ ከባቢ ከም ዝተቖጻጸሩ ድሕሪ ምግላጽ፣ ድሮ እውን ወርቂ ክዕድኑን ኣብቲ ከባቢ ወተሃደራዊ መዓስከር ክድኩኑን ጀሚሮም ምህላዎም ሓቢራ። ኣብ ደቡባዊ ምዕራብ ኢትዮጵያ ኣጋጢሙ ዘሎ ኩነታት ኣመልኪቱ፣ ኣንድነት ኣሸናፊ ዝበሃል በዓል ስልጣን እቲ ግዝኣት ኣብ ዝሃቦ ሓበሬታ፣ እቲ ቦታ በቶም ዕጡቓት ካብ ዝተሓዝ ወርሒ ገይሩ ከም ዘሎን፣ ቅድሚ ሕጂ ብዜጋታት ኢትዮጵያ ኣብቲ ከባቢ ዝግበር ዝነበረ ባህላዊ ዕደና ተቋሪጹ፣ እቶም ዕጡቓት ባዕሎም ይዕድኑ ምህላዎም ሓቢሩ። ዝሓለፈ ሰሙን ኣብ ወረዳ ጊምቢ ምዕራብ ወለጋ ዝተኻየደ ተወለድቲ ብሄር ኣምሓራ ዕላማ ዝገበረ መጥቃዕቲ ንምቅዋም ኣብ ርእሰ ከተማ ክልል ኣምሓራ ባህር ዳር ሰላማዊ ሰልፍታት ከም ዝተኻየደ ተገሊጹ። ማዕከን ዜና ዶቼ ቬለ ኣቃሊሕዎ ኣብ ዘሎ ዜና ከኣ ኣብ ገለ ጎደናታት እታ ከተማ ንኣብ ስልጣን ዘሎ ሰልፊ ብልጽግናን ከምኡ ድማ እቲ መንግስቲ ሸነ ኢሉ ዝጽውዖ ንነብሱ ድማ ሰራዊት ናጽነት ኦሮሞ ኢሉ ዝጽዋዕ ዕጡቕ ዝቃወም ጭርሖታት ዝደጋግሙ ዝነበሩ መንእሰያት ከም ዝተረኣዩ፣ ኣብቲ ኣብታ ከተማ ዝርከብ ዩኒቨርሲቲ እውን ነቲ ዝተፈጸመ ቅትለት ዝቃወም ሰልፊ ተምሃሮ ከም ዝተገብረ ካብ ተምሃሮ ዝረኸበቶ ሓበሬታ ከም ዘሎ ክትሕብር እንከላ፣ ኣብ ሆስፒታል እታ ከተማ እውን ሰራሕተኛታት ንተቓውሞ ወጺኦም ከም ዝነበሩ እያ ገሊጻ። ከም ዝፍለጥ፣ ድሕሪ እቲ ኣብ ወለጋ ዘጋጠመ ፍጻመ፣ ኣብ ኣዲስ ኣበባ፣ ደብረ ማርቆስን ጎንደርን ተምሃሮ ዩኒቨርሲቲ ተቓውሞ ክገብሩ ተራእዮም ነይሮም እዮም። እዚ ከምዚ ኢሉ እንከሎ ድማ፣ ምስ ተቓውሞታት ናይ ዩኒቨርሲቲ ተምሃሮ ብዝተሓሓዝ፣ መንግስቲ ኢትዮጵያ ብመንገዲ ሃገራዊ ኣገልግሎት ስለያን ጸጥታን፣ ኒስ፣ ሓይልታት ምክልኻል ሃገር ኢትዮጵያ፣ ኮሚሽን ፈደራል ኢትዮጵያ፣ ከምኡ ድማ ናይ ሓበሬታን ኔትወርክን ናይ ጸጥታ ኣጀንሲ ዝኾነ ኢንሳ ተባሂሉ ዝፍለጥ ትካል መንግስትን ዘቖምዎ ሓይሊ ዕማም፣ ተምሃሮ ዩኒቨርሲቲ ኣብ ውሽጢ ዩኒቨርሲቲ ናዕቢ ንምፍጣር ኮነ ኢልካ ዝዝርጋሕ ዘሎ ፕሮፓጋንዳ ሜድያ ክጥንቀቑሉን ካብ ጎነጽ ክርሕቁን ኣጠንቂቑ። እቲ መግለጺ ብተወሳኺ፣ ኣብ ውሽጢ ዩኒቨርሲቲታት ጎነጽ ንምልዓል ዝግበር ፈተነታት ብፍላጥ ጎነጽ ንምልዓል ይንቀሳቐሱ ኣለዉ ዝበሎም ልኡኻት ህወሓት ኢሉ ዝጠቐሶም ወገናት እዩ ዝውድብዎ ዘለዉ ክብል ኣብዚ ናይ ዩኒቨርሲቲታት ጉዳይ እውን ንህወሓት ክኸስስ ተሰሚዑ ኣሎ። እዚ መግለጺ ወሲኹ፣ ተምሃሮ ክጥንቀቑ ኣለዎም ክብል እንከሎ፣ ዘይተቖጠበን ነቲ ሓይሊ ዕማም ዝሃቦ መጠንቀቕታ ዝጥሕስን ሰብ ከም ዘይጽወር፣ ከምኡ ድማ ጽኑዕ ሕጋዊ ስጉምቲ ክውሰደሉ ምዃኑን ኣጠንቂቑ። እቲ ሓይሊ ዕማም ኣብ ክልል ኣምሓራ ናብ ዝርከባ ዩኒቨርሲታት ናይ ስለያ ጉጅለ ልኢኹ፣ ኣብዘን ዩኒቨርሲታት ዝመሃሩ ኦሮሞ፣ ከምኡ ድማ ናይ ካልኦት ብሄራት ተምሃሮ መጥቃዕቲ ክገብር ይደሊ እዩ ዝብል ሓበሬታ ዝዘርግሑ ብሽሞም ዘይጠቐሶም መራኸቢ ብዙሓን ከም ዘለዉ ብምፍላጥ እዩ ነቲ ሓበሬታ ካብ ሓቂ ዝረሓቐ እዩ ብምባል፣ ንዕኦም ድማ ናይ ፕሮፓጋንዳ ኣካላት ኢሉ ክወቕሶም ተሰሚዑ ኣሎ። እዞም ስሞም ዘይጠቐሶም ማዕከናት ዜና ብዶላር ዝተዓደጉ እዮም። ኣብ ቀረባ እዋን ድማ ኣብ ከተማ ጎንደር ዝተፈጸመ ጎነጽ ስዒቡ ከም መመኽነይታ ተጠቂሞምሉ ኣጀንዳ ብምሕንጻጽ ጎነጽ ክፍጠርን ናይ ሃገር ምርግጋእ ንምፍራስን ክሰርሑ እዮም ጸኒሖም ክብል እውን ከሲሱ ኣሎ። ድሕሪ 100 ዓመታት ንመጀመርታ ግዜ ሩስያ ዕዳኣ ናይ ምኽፋል ቅልውላው ኣጋጢምዋ ምህላዉ ተገሊጹ። ብመሰረት ወጺኡ ዘሎ ሓበሬታ ከኣ ትማሊ ሰንበት ክትከፍሎ ዝነበራ 100 ሚልዮን ዶላር ከይከፈለት ከም ዝሓለፈት ተሓቢሩ ኣሎ። እቲ ወጺኡ ዘሎ ዜና ከም ዝሕብሮ ከኣ ሩስያ ነዚ ዕዳኣ ክትከፍል ዘይከኣለትሉ ምኽንያት ስእነት ገንዘብ ከም ዘይኮነ፣ እቲ ብሃገራት ምዕራብ ኣብ ልዕሊኣ ወሪዱ ዘሎ እገዳ ከኣ ጠንቂ ከም ዝኾነን ነቲ ኣገባብ ኣከፋፍላ ከም ዝሓላለኾን እዩ ተገሊጹ። ሩስያ ንመወዳእታ ግዜ ዕዳኣ ክትከፍል ዘይከኣለትሉ እዋን፣ እታ ሃገር ኣብ ትሕቲ ዴሳዊ ሰውራ ቦልሸቪክ ኣብ ዝኣተወትሉ ኣብ ዓመተ 1918 እዩ ነይሩ። እዚ ይኹን እምበር፣ ሩስያ ኣውጺኣቶ ኣብ ዘላ መግለጺ፣ ንሳ ኣብዚ እዋን ዕዳኣ ምኽፋል ከም ዘይሰኣነት፣ ብዕለት 27 ግንቦት ከኣ እቲ 100 ሚልዮን ዶላር ሰዲዳቶ ከም ዝኾነት፣ ግን ኣብ ቤልጁም ኣብ ዝርከብ ማእከላይ መሰጋገሪ ቦታ ጠጠው ኢሉ ከም ዘሎ እያ ሓቢራ። ከም ዝፍለጥ፣ ሩስያ ካብቲ ስዊፍት ዝበሃል ናይ ባንክ ስርዓት ድሕሪ ምውጻኣ፣ ምስ ወጻኢ ሃገር ኣብ እትገብሮ ምልውዋጥ ገንዘብ ከቢድ ብድሆ ክገጥማ እዩ ጸኒሑ። እዚ ኣጋጢምዋ ዘሎ ዕዳ ናይ ዘይምኽፋል ቅልውላው ከኣ፣ እታ ሃገር ወሪድዋ ዘሎ እገዳ ክሳብ ክንደይ ጽልዋ ገይሩ ከም ዘሎ እዩ ዘርእየካ ተባሂሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።